ጋዜጣዊ መግለጺ ሚኒስትሪ ዜና። ኤርትራዊ ዜጋ ኣብ እስራኤል ብጌጋ ተቐቲሉ። ሓያሎ ማዕከናት ዜና ንዘሰቅቕ ቅትለት ኤርትራዊ ዜጋ ብዓረር ወተሃደር እስራኤል ኣብ ከተማ ቤርሸባ ትማሊ ከጋውሕኦ ውዒለን ኣለዋ። እቲ ጭካኔ ዝመልኦ ማህረምትን ቅትለትን ናይቲ ኤርትራዊ ዜጋ ብጌጋ ከም ዝተፈጸመ እዩ ተገሊጹ። ሰብ መዚ እስራኤል እውን ናብ ኤምባሲ ኤርትራ ናይ ጽንዓት ይሃብኩም መልእኽቲ ሰዲዶም ተባሂሉ ኣሎ። እቲ ጉዳይ ነቲ ኣብ ልዕሊ ሰላማውያን ሰባት ዝፍጸም ዘሎ ዘስካሕክሕ ግፍዒ መሊሱ ዘጉልሕ እንተዘይኮይኑ ክጉልብብ ኣይኽእልን። ንኤርትራ ብሕልፊ እዚ ፍጻሜ እዚ ነቲ ኣብ ልዕሊ ዓሰርተታት ኣሽሓት ኤርትራውያን ዝፍጸም ዘሎ ዕቡጥ ግፍዒ መዘኻኸሪ እዩ። እዚ ብጌጋ ተቐቲሉ ዝተባህለ ኤርትራዊ ሓደ ካብቶም ብዝተወደበ ዓለማዊ ገበን ፍልሰት፣ ፖለቲካዊ መጋበርያን ከደምቲ ሕሱር ዕዮን ክኾኑ ንእስራኤል ከም ዝስደዱ ዝተገብሩ ኤርትራውያን ስለ ዝኾነ፣ በዚ ኣጋጣሚ እዚ ህዝብን መንግስትን ኤርትራ ብዛዕባ እቲ ተርእዮ ሻቕሎቶምን ኩነኔኦምን ደጊሞም ይገልጹ። ሚኒስትሪ ዜና፣ ኣስመራ፣ 19 ጥቅምቲ 2015።